زرزر زينا قوام باسادر إيرترا وحورات هاجرات قديم تقدر جرم اسمرهم بزقات محمد وشا جرم وزان حكمنا وقتل كجبر دحر مصنح بحمشة كمتي أما بلسان شدشان عمت عدميو أب نيويورك أمريكا تسويو أو حورات منكسات أمريكا ناي ماستر استمرتم زازمة بشنت عتمي سبعين شمونتن نام ميدا بمرح عب مسار حزب وجنبار حرنة إيرترا سلف باسادر جرما بغطاب كفلي زينة تمديبو قصاب سنة شنت عتمي سمانين شوعتن أبال أسنة رايت بورد مصحفاش إيرتران حلاف شماغل محرنيان كوينو ببلحون مياو بقعتون هاجرا وقالس بحفشان عبيتن عبالن فتات زينة دما بفلاي لعول أبركتوز قبر حرب نيايوم دحر تشعات عمتات اب كفل زينا ناب كفل وزا زمدناتات ودب مستقيرون حلف جنفر حبريتا مكتالن قدات افريكان بمخان كساب تشنجات 290 دحر مقلقال ناب جنفر بروتوكول تغيرو كساب علتنا ناس سريحو قديم تقالاساي امباسادر جرماس مرم دحر ناصنت اب كفتات قدات وزا زينان بحلفنت تمديبو هاجراو عمامات ام معواتن اغلغلو تلفزيون ايرترا ام مسراتن عابقده استصاوته زيغان دحرزي ملو اب دبلوماسياون نطفت بمتكوار امباسادر ايرترا بدوب افريكا امباسادر ايرترا باثيوبيا امباسادر ايرترا اب حبرات منግስታት امريكا امباسادر ايرترا اوروبا حبرتن لاكسمبرغن امباسادر ايرترا اب حبرت افريكا كاب كوتيشن 13 كساب علته مسواعته دما امباسادر ايرترا او دوب حبرات هاجرات بمخان نربح هاجرن حزبن بلعول بقعتن تبعتن زغلغله مكر دبلوماتيوم سنة سرعات قبري سو امباسادر جرما اسمرهم دحر صباح سنبت شعات تقمتي لك فرق معالتي اب مكان مقابر حرمنيات اسمرا فصميهم منيستر قدات وصاب مسوات قديمن وفين ابالو امباسادر جرما اسمرهم سسمعوا مرير حزن ان غلصه مسدرا بيتو فتوتون مقالستون صنعت يحكم يبل لوم عمت بزنبره سناي كرامات اب كل خبابيتات هاجر زركب زراتي اب صبوق درجه خمس بصحي يزقلا زلوم ربح مهرتن مقعبات دما حرستوت اب غراوتم قصال مكتال كغبريم كيلاتات حرشا زمخر زلو وكلتي اريناس فعلم سلامونن تيدروس افورقن زلاخو صبصاب سامسون هايل خورباي اب وقت حاجاي اب مزلاين ملسلاس مريتن زفسس ورها صوصيتو ابايتا يرا خمزلو حرستوت هايكوتان لعلاي غاشين غليصام صعرهم بهطور كرامات سلسته زرعتهم اب زتامن درجه مبصحو زحبرتهم حرستوت اب قفو كساب زاتو صعرهم مكتالومن قصال مخان حبيرهم اب نوزب هايكوتا استحرسه 13000 هكتار مشلا بلتوغن سمسمن كم تزرعه زتاقسه تتصوع لمعات بقلي من اسي سلمون صحي اقدي مستزرعه اب درجه مشوات كبصحن كله زدنغو دما برك فلي كم زلو ارديوم حلاف بيت صحفت حرشا اب نوزبال على غاش اتو ماكل قلتا دما بياتو اغبابن بتراكتراتن استحرسه استات 25000 هكتار بسناي كرامات تحجزو اب درجه مشوات بصح خم زلو غليصوم وتموياويانا بموداتا ابغراوتم قصالي كوللاتات كغبرو تريو بالعات مزغاطمم دما قلطف حبريتا كمحلالفون كاب صيا معصيت باغا كاكبون مخيرام حزباو مقعزያ زبا ማከል በበዋኑ ዘመናዊን አውቶቡሳት እና አቶን መደባቱና አስፋህን ሽግር መጓዓዝያን ምክላል ኃይል ጻዕሪ ካይት ከም ዘሎ ይፍለጥ ኣብዚ ግዜ እዚ 23 መስመራት አውቶቡሳት ከዋፍር መቃሉ ድማ ምርኣያ ናይ ተዘካይዶ ዘሎ ጻዕሪ ወኪል ኤሪና ናዝሬት በይን ዘዳለው ተጸብጻብ ሸዊት ገብረ ብርሃን ከተቆርበያ ህዝባው መጓዓዝያ ዘባ ማከል 75 ዓበይትና አሽና አውቶቡሳት በመፋር ስሉጥ አገልግሎት ንመሃቢ ጽዕር ከም ዘሎ አካየድ ስራሕቲ ትካል ሜጀር ክብሮም ሰጊድኒ ኤሪና ሓቢሮ كل المسمارات زي تخفت يلن تدرحق اسقع 30 كيلومتر تزقرب نا 4 كيلومتر مالتي سلازي امونغو سمران قطرن زلو غاق صبيبو تهزبي ناي بحقي صريح خمزاتو تغيري مالتي زخونه يخون ناي مغعازيا صغمون ايغاطمان معلتاو لعلم 140 شحته تገልገልቲ ካብና ብን ከም ዝጓዓዙ ዝተቃሰ ሜጀር ክብሮም ከም አጸልታ ናይቲ ናብ ዝበዝሕ ዓድታ ዘዋ ማእከል ዝኸፈቶ መስመራት ኣብ ቀረባ ግዜውን ካብ ባሕቲ መስከረም ናብ ቪላጆ ከምኡን ካብ ኣፍደገ ቤተ ክርስቲያን ቅድስት ማርያም ናብ ጸሎት ሓደስቲ መስመራት ከም ዝኸፈተ ኣፍሊጡ ጸሎት ከም ኩለን ኣብ ትሕቲ ምሕዳር ዘዋ ማእከል ዝጥርነፋ ወይ ዝመሓዳር ዓድታት መስመር ካብ ዝኸፈተላ ዓመታት ያቁፅራ ሙሉእ ግን ኣይነበረን ታይቲ ሙሉእ ዘይነበረ ካብ ጎዳይ ፍን ጸሎት ካብ ጸሎት ጎዳይ በዩኒቨርሲቲ አገልግሎት ዝውሃብ ነይሩ ጸሎት ማለት ግን አስመራይ በዝደልና ምዕባለ በዝደልና ግዜ ማለት ናይ በሐቂ እቲ ወደሎ ህዝቢ ጻዕቅለዎ ጻዕቅ ስለዘለዎ በዘን ከደንደልናውን ከይዳይ ካለን በድል መጽናዕትን መከታልን በመግባር ካ
ካብ እንዳ ማርያም ብቐጥታ ጸሎት ከም ዳኣትኻ ተገይሩ ማለት እዩ ህዝባዊ መጓዓዝያ ዞባ ማእከል መደባት ስርሑ ንምስፋሕ ብዘውፅኦ ውጥን ኣብ ዝተፈላለየ ቦታታት 3 ነቁጣታት ከፊቱ ናብ 23 መስመራት ኣውቶቡሳት የዋፍር ከም ዘሎ ብምሕባር ድማ ህዝቢ ተጠቃሚ ውሑስ ኣገልግሎት መጓዓዝያ ምእንቲ ክኸውን ምስ ምምሕዳራት ተዋሂዱ ጽርግያታት ንምጽጋንን ጽሬት ከባቢ ንምሓስን ተበግሶታት ክወስድ ተላብዩ ብልዑል ወጻኢ ናይ ወጻኢ ሸርፊ ዝመጻ ኣውቶቡሳት ንበለን ብልዑል ናይ ወጻኢ ሸርፊ ዝመጽእ መቃይሩ ኹን በሎ ብሰንኪ ጽርግያ ዘይምትዕራይናን ዘይምክታልናን ሸለን ምባልናን ዝመጽእ ዕንወትን ክሳራን ተመሊሱ ንዑ ይዳርሞ ማለት እዩ ውሕስ ዝኾነ ኣገልግሎት ክረክብ ተኾይነት ህዝቢ ግን ነታ ጽርግያ ከም ካልሸሉ ክጥምታ ክኽእል ኣለዎ ተን መኻይን ከዓ ከም መኻይኑ ክጥምተን ክኽእል ኣለዎ ንሓደ ይቀርቦ ንሓደ ይርሕቆ ኣገልግሎት ናይ ሓባሪ ማለት ተገልገልቲ ኣብ ዝሃብዎ ርእቶ ቅድሚ ሕጂ ኣገልግሎት ዝህብ ዝነበረ እሞ ዘቋረፀ መስመራት ዳግም ዝጅምረሉ ኩነታት ክፍጠር ፀዊዖም ሽግር ሰተ ማይ ከተማ ባረንቱን መፍታሕ ዝተዋሃደ ጻዕሪ ካየት ከም ዘሎ ሓላፋ ኣገልግሎት ማይ ከተማ አቶ ኢሳቅ ገብረዝጋቤር ሓቢሩ ኣብ ዝሓለፈ 6 ወርሕ ነዊሕ ዓመታት ዘገልገላ ሞተርታት ምቕያር ነታ ኣገልግሎት ምሕያሽ ብዝተወስደ ስጉምቲ ሓንቲ ሓዳስ ሞተር ኣብ ሩባ ቢያራ ተተኺላ ኣገልግሎት ክትብክር ጀሚራ ከም ዘላ ዝሓበረ አቶ ኢሳቅ ኣብ ከባቢ ሩባ ግሉል እውን ተመሳሳሊ ዕማም ንምስልሳል መደብ ከም ዘሎ ሓቢሩ ዝዕድልዎ ማይ ስሩዕን ዘይቋርፅን ክኸውን ምስ ኮርፖሬሽን ኤሌክትሪሲቲ ኣብ ስምዕ ከም ዝበፅሑ እውን ኣረዲዮም እቲ ኣገልግሎት መሰረታዊ ፍታሕ ክሳብ ዝረክብ ኣብ ከተማ ባረንቱ ሓንቲ መዕደል ንቁጣ ማይን 8 ዒላታትን ኣገልግሎት መሃብ ከም ዝርከባ ጠቂሱ ድማ ኣብ ርእሲአን እውን 3 ናይ መንግስቲ 12 ድማ ናይ ብሕቲ ቦታት ክሳብ ዝረሓቕ ከባቢታት እናተንቀሳቐሳ የስትያ ምህላወን ገሊፆም ሰራሕተኛታት ኣገልግሎት ማይ ከተማ ባረንቱ ዝሃበው ርእቶ ህዝቢ ፅሬቱ ዝተሓለወ ማይ ክሰተ ኣበርቲዖም ይሰርሑ ምህላዎም ብምሕባር ህዝቢ ውሕሉል ኣጠቃቅማ ማይ ክዘውትር ተላብዮም ኣብ ዞባ ሰሜናዊ ቀይሕ ባሕሪ መስሕብ በጻሕቲ ዝኾኑ ቱሪዝማዊ ፀጋታት ኣብ ምልላይን ምክንኻንን ተራና በረክቶን ወሃብቲ ኣገልግሎት ቱሪዝም ክዓዝዝ ዋና ዳይሬክተር ክፍሊ ቱሪዝም ናይቲ ዞባ ኣቶ ሳልም ዓሊ ሳልማ ዘኻኺሩ ብርባዕተ ጥቅምቲ ኣብ ከተማ ባፅዕ ንወነንቲ ወሃብቲ ኣገልግሎት ቱሪዝም ኣብ ዘካየዱ ኣኺባ ኣቶ ሳልም ፍሕሽው ኣቀባብላን መቕሉል እንግዶትን ካብ ቀንዲ ረቋሒታት ምዕባል ጽላት ቱሪዝም ስለ ዝኾኑ ኩሉንትናዊ ኣተሓሕዞኦም ከመሓይሹን ኣብ ከባቢኦም ዝርከብ ቱሪዝማዊ ፀጋታት ምስ በጻሕቲ ንምልላይ ብውህደት ክሰርሑን ኣገንዚቡ ተሳተፍቲ ብወገኖም ንጥፈታቶም ንምዕባል ድልውነቶም ብምርግጋጽ ሙያዊ ስልጠናታት ክውደበሎም ፀዊዖም ወነንቲ ወሃብቲ ኣገልግሎት ቱሪዝም ከተማ ባፅዕ ብዘይካዚ ኣብ ሃገራዊ መዕርፎ ነፈርቲ ምጽዋዕ ፋብሪካ ቸሜንቶ ገደምን ፋብሪካ ውፅኢት ፕላስቲክን ዑደት ኣካይዶም ሰገን ጉጅለ ኤርትራውያን ስነ ጥበበኛታት ምስ ቤት ጽሕፈት ኤውሮጳዊ ሕብረት ምትሕባር ንክልተ ዓመታት መልክዕ ፕሮጀክት ብቕብኣት ሰልጠኖም 43 ተማሃሮ ብ7 ጥቅምቲ ኣመሪቑ እቲ ካብ 7 ኣብያተ ትምህርቲ ካልኣይ ደረጃ ኣስመራ ንዝተዋፅኡ ዝተዋህበ ናይ 2 ዓመታት ስልጠና ብቐንዱ ኣብ ክልሲ ሓሳብ ሕብሪ ቀዋሚ ህይወት ስነ ቅርፂ ሰብነት ንድፍን ቅብኣን ዘተኮረ እዩ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ኣብ ዘስምዑ ቃል ቅብኣ ሓደ ካብ ገለፅትን ልዑል ተቐባልነት ዘለዎምን ዓውድታት ስነ ጥበብ ምዃኑ ብምጥቃስ እዚ ንኣሹ ወለዶታት ናይ ምስልጣን ዕማም ኣብ መብዓለቲ ዓውዲ ዓብ አብርክቶ ከም ዘለዎ ጽኑዕ እምነቱ ገሊጾም ኣምባሳደር ኤውሮጳዊ ሕብረት ኣብ ኤርትራ ሚስተር ክርስቲያን ማንሃል ብግዱ ስነ ጥበብ ንሰላምን ምዕባልን ዝጽውዕ ዝዓበየ መሳርሒ ከም ዝኾነ ብምግላጽ ንምዕባለቲ ዓውዲ ኣብ ዝግበር ጻዕሪ ምድጋፎም ቀጻሊ ምዃኑ ሓቢሮም ዋና ጸሓፊ ናይቲ ጉጅለ ኣቶ ብርሃነ ኣዶናይ ድማ ስነ ጥበብ ኣብ ኤርትራ ናይ ነዊሕ ዓመታት ታሪኽ ዘለዎን እናተወራረሰ ዝኸይድ ምዃኑ ብምሕባር እቲ ዝተኻየደ ስልጠና መቐጸልታ ናይቲ ብቕዓት ተቃእቲ ወለዶታት ኣብቲ ዓውድን ምዕባይን ናይ ምትኻእ ባይታን ምፍጣርን ዝካየድ ዘሎ ጻዕሪ ከም ዝኾነ በሪሆም